ሰላም ኣብ መላእ ዓለም ትርከቡ ኣሕዋት ገበርቲ ሰናይ፣ ሎሚ ኣምፂኒ ዘሎ ጉዳይ ናባኹም ብኣጋጢምዎ ዘሎ ጸገማት ንሓውና ስነ ጥበበኛ ርእሶም ተወልደ ብርሃን ባራኪዮ እዩ። ኣብ ዝሓለፈ ከም ዝፍለጥ ሓደጋ መኪና ኣጋጢምዎ የማናይ እግሩ ብጣዕሚ ተሃስዩ ከም ዝነበረ፣ ብድሕሪኡ እውን ክሳብ ሕጂ ብሰንኪ ዘለዎ ጸገም ናይ ሽኮርን ከምኡ እውን ክብድ በለ ማህሰይቲ ስለ ዝወረዶ ክሳብ ሕጂ ቁስሉ ክነቅጽ ኣይከኣለን። ብዝተኻእሎ ዓቕሚ ግን ዳርጋ ንዓመት ሙሉእ ክጽዕር ጸኒሑ ማለት እዩ። ሕጂ እውን ኣይሓወየን ዘሎ፣ ምኽንያቱ እቲ ሓደጋ ክብድ ዝበለ ስለ ዝነበረ። ብሰንኪ እዚ ጸገማት እዚ ኸዓ ሕጂ ኸዓ ናብ ጸጋመይቲ እግሩ ኸዓ ዝነበሮ ማህረምቲ እውን ተሓዊስዎ ዳርጋ እቲ ደም ካብ ልቢ ጨንጊዑስ ካብ ብርኩ ንታሕቲ ክበጽሕ ኣይክእልን ኣሎ። እዚ ጸገም እዚ ኸዓኒ ኦረዲ ታሕቲ የእጋሩ በጻብዕቱ ጀሚሩ ምጽላም ጀሚሩ ኣሎ። እዚ እንድሕር ቀጺሉ ኸዓ ናይ ክልተ እግሩ መቑረጽቲ ከጋጥም እዩ ማለት እዩ። ምኽንያቱ እቲ ሓንቲ ኦረዲ ስቲል ኣይጸገነትን ዘላ። ናይ ምጽጋን ተስፋ እውን ዋላ ሓንቲ ኣይረኣየላን እዩ ዘሎ። ብዝያዳ እቲ ቪድዮ ክትርእይዎ ኢኹም። ስለዚ በቃ ኣሕዋት ገበርቲ ሰናይ ኩልኹም ኢደይ ኢድካ ኢልኩም ንሓውና ባራኪዮ ብክልተ እግሩ ጠጠው ክብለልና ሓግዙና። በቃ ልዕሊ ዓቕሚ እዩ እቲ ተባሂልዎ ዘሎ ገንዘብ ክልተ እግሩ ምስ ምዃኑ በጃኹም ዋላ ካልእ ስትረፍ ጠጠው ኢሉ ንኽንሪኦስ ሓገዝኩም ኣይፈለየና። ንትገብርዎ ኩሉ ሓገዛትካ ካብ ልቢ ከመስግነኩም እፈቱ። ሽም ኩሎም ኣሕዋት ማለት እዩ። የቐንየለይ። ኣብዚ ግዜ እዚ ኣብ ከቢድ ኩነታት ከም ዘሎ ናባኹም ከነብሎ ኢልና ኢና መጺና ዘለና። ሓውና ኣቦና ኣያና ባራኪዮ ኣብ ከመይ ኩነታት ኣሎ? እስከ ካብ ቃሉ ክንሰምዖ። ባራኪዮ ከመይ ትኾን? ጽቡቕ። ከመይ ጓኒፉ ዘሎ? እንታይ ጓኒፉካ ዘሎ? እስከ ብሕጽር ዝበለ እቲ ኩነታትካ። በቃ እዚኣ ኣጋጣሚ ሃንደበት እያ ንዓይ ዋላ ኣይትፈለጥኩዋን። ምኽንያቱ ኣነ እዛ ቀዳመይቲ መኪና ሃሪማኒ እግረይ ነዊሕ ግዜ ኣብ ሆስፒታል እየ ነይረ። እዛ ጥዕይቲ እግረይ እዛ ጸጋመይቲ ኸዓ ሕበጥ ተርኢ። ኣታ ዘይትረኣየ እንታይ እዚ ሕበጥ እዚ ገለ ኢሎምኒ ሕክምና ከይደ ክረአ። ኣየጽንሓን ናብኡ ኩሉ ርኢ ኣቢሉ እዚኣ ደም ይሓልፋ የለን። ስለዚ ተቐላጢፍካ ሕክምና ንደገ ኺድ ኢሎምኒ። ብኣ መሰረት ከዓ ኣነ ኣየደንጎይንን ቀልጢፎም ስለ ዝወዱለይ ኣነ ዝሓዝኩ ሒዘ ነዚ ሆስፒታል መፅአ ኣብ ቱርኪ መፅአ ማለት እዩ። እቲ ናይ ጫፍ ናይተን ኣጻብዕቲ ምጽላም ምስ ምጅማር ሰኣነ እውን ተስፋ ቆሪጸ ነይረ። ትማሊ ግን እቲ ሓኪም እዚ ክምለስ ይኽእል እዩ፣ እቲ ክትረግጸሉ ትኽእል እግርስ ጠጠው ክብለሉ ዝኽእል መንገዲ ኢና ክንገብሮ። ኣብዚ ደረጃ እዚ እንድሕሪ ክብጻሕ ኮይኑ ከዓ እዝን እዝን ስለ ዝበለ እዛ ጉዳይ እዚኣ ነፍሲ ወከፍና ስለ ንርድኦ እቲ ሽግር ናይ ጋንግሪን ቅልጣፈ ምሳኻ ስለ ዝቀዳደም፣ ስለዚ ብዓቢ ተስፋ ጽበየኩም ዘለኹ። ምኽንያቱ እዛ እግሪ እዚኣ ክትገላገለሉ ትኽእል ኩነታት ክንፈጥር መታን ክቡራት ኣሕዋት፣ እዋ ካብኡ ንላዕሊ ክንብሎ ንኽእል የለን እምበር ነሸግሮ ከም ዘለና ነቲ ሰብ ሰብ ሽገር ከም ዘሎ ዘይርዳእኒ ማለት ኣይኮነን። ግን ካብኡ ናብኡ ገለገለ ደሓን ዝኾነ ሰብ ተልዩ እንድሕር ዓቕሙ ውፅኡ ናብ ብዙሓት ተኣኪቡ ገንዘብ ስለ ዝኾነ ነዚ ጉዳይ እዚ ንምስግጋር ሓጋዚ እዩ ንዓይ። ስለዚ ተስፋ ብተስፋ ይጽበ ነዚ ዝብሎ ዘለኹ ክትግብሮ። ስለዚ ብሓፈሽኡ ኣጠቓሊልካ ክረአ ከሎ እቲ ዝመጽእ ዘሎ ሕሳብ ልዕሊ ዓቕሚ ስለ ዝኾነ ብዙሕ ዘረባ ዘድልዮ ኣይኮነን። ነፍሲ ወከፍ ሰብ፣ ነፍሲ ወከፍ ኤርትራዊ ከምቲ ልሙድ በብዓቕሙ በብታ ዘላቶ ኣብ ግዜ ተቐላጠፍ ስለ ዝበሉኒ ሎማዓንቲ ብዚ ክውዕል ኣይምኸኣልኩን። ክሽፍኖ ስለ ዘይከኣልኩ እየ ደይኣተኹ እምበር ትማሊ እቶ ኢሉኒ ነይሩ። ሕጂ ሎማዓንቲ ኣብዛ ዓዲ ውዒለ ኣለኹ። ስለዚ በዛ ናይ ኢደይ ቴሌፎን ድዩ ዋላ ብዝተፈላለየ መንገዲ ነፍሲ ወከፍ ሰብ እቲ ዓቕሙ ክገብራ ዝኽእል ቀልጢፉ እቲ ዝግበር ክተሓጋገዘኒ ኸዓ ብትሕትና ክሓትት እደሊ ማለት እዩ። ክቡራት ኣሕዋትን ኣሓትን፣ ከምዚ ክትዕዘብዎ ዝጸናሕኩም ናይ ሓውና ኣቦና ኣያና ባራኪዮ እቲ ሽግር ብጣዕሚ ከቢድ እዩ። ኣነ ካብ ዝተዓዘብኮ፣ ዕብዩ ዝገልጽ ኣይኮነን ነቲ ሽግሩ ባራኪዮ ብባህሪኡ። ከም ዝፍለጥ፣ ከቢድ መስበርቲ ኣጓኒፍዎ ኣብ የማናይ እግሩ ኣብ ዝተፈላለዩ ማሕበራዊ ሜድያ ርኢኹሞ ትኾኑ። ጌና እዚ ሽግር እዚ ከይተፈትሐ፣ ሕጂ ኸኣ ብኣመና ዘሰንብድ፣ ዋላ እውን ክትቆጻጸሮ ብጣዕሚ ደይትኽእል፣ ካብ ጸጋማይ ብርኩ ናብቲ ታሕቲ ዝወርድ ዘሎ፣ ክበጽሕ ስለ ዘይከኣለ ብጣዕሚ ኣብ ክቑረጸሉ ዝኽእል ወይ እውን ክዓንወሉ ዝኽእል ናይ መወዳእታ ዕድል ከይበጽሐ ከሎ ተቐላጢፍኩም ሕጂ ብህጹጽ ሕክምናዊ ክትትል ክግበሮ ኣለዎ ተባሂሉ እዩ ትማሊ ካብ ሆስፒታል ተነጊሩ ዘሎ። እቲ ዝተነግረ ሰለ ኸኣ ወላ ሓንቲ ይኹን፣ ምስቲ ዘለዎ ዓቕሚ፣ ምስቲ ዝተፈላለየ ነገራት ልዕሊ ዓቕሙ ተጋኒኑ ስለ ዘሎ፣ ብዝተኻእለ መጠን፣ ካብ መቑረጽትን ካብ ከቢድ ካልእ ኩነታት ናይዚ፣ ናይ ኩላትና መምህር፣ ኩሉ ነገር ዘበርከተልና ኣቦና፣ ሓውና፣ ኣብ ስነ ጥበብ ኤርትራ ዓቢ ተራ ዘለዎ፣ መታን፣ ብኣካል እግሩ ረጊጹ ዝኸደልናን ናብቲ ዝፈትዎን ዘኽብሮን ስነ ጥበብ ከኣ ንኽምለሰልናን ብዝተኻእለኩም መጠን ኢደ ኢድካ ኢልኩም ከም ኩሉ ግዜ ተደጋጋሚ ንብል ኢና፣ ካባኹም ወጺና ንብሎ ኣካል ስለ ዘየለ፣ ኣሕፊርኩምና እውን ስለ ደይትፈልጡ፣ ኩሉ ግዜ ካብዚ ዝኸይድ ሰብ እውን ሓውዩ ኣመስጊኑ፣ ሳላ ኤርትራዊ ኣብ መላእ ዓለም ዘሎስ እንታይ ስኢነ እናበለ እዩ እሞ ዝምለስ። ልክዕ ናብቲ ኩሉ ዝብህጎ፣ ኩላትና ንደልዮ ናይ ስነ ጥበብ፣ ሞይኡ ተመሊሱ መታን ክኸይድ ኣብዚ ከቢድ ኩነታት ከይበጽሐ ከሎ፣ ኢደ ኢድካ ኢልኩም ክትሕግዙና ኢና ናባኹም መጺና። ንኹሉ ተበርክቱልና እግዚኣብሔር ኣምላኽ ኣበርኪቱን ኣብዚሑን ይሃብኩም። ብልቢ ምስጋናና ወሰን የብሉን። የቐንየልና።